ሚኒስትሪ ዜና ንሓድሽ ውጥን ቀጠር አንጻር ህዝብን መንግስትን ኤርትራ ዘቃልዕ መግለጺ ሎሚ 28 ሕዳር 2019 አውጽዮም ሙሉእ ትሕዝትኡ ይቕጽል ጋዜጣዊ መግለጺ ዕብዳን ቀጠርን ውጥን ኩናት 2019 ዓመተ ምህረትን ቀጠር ኣብ ዝሓለፈ ዓመታት ካብ መሬት ሱዳን አንጻር ህዝብን መንግስትን ኤርትራ ተበግሶ ብዛዕባ ዝነበረት ተጻብኦታት ዝተዋህበ መግለጽታት ዝዝከር እዩ ሱዳን ከም መድረኽ ሽበራዊ ሸርሕታት እናጸበበ ኣብ ዝኸደሉ ዘለናይ ዓመት ዕብዳን ቀጠር ኣሸቀልታን ከደምታን እናዓረገ ስለ ዝኸደ ሓድሽ ውጥን ቀጠር እዚ ስዒቡ ዘሎ 10 ነጥብታት ዝሓዘ ሰነድ እዩ እቲ ውጥን ኣብዚ 10 ነጥብታት ከይተሓጽረ ናይ ምብራቕ ሱዳን ቀቢላዊ ምንቋት ዘጠቓልል እውን እዮም ቀዳማይ ፖለቲካውያን መራሕቲ ተቃዋምቲ ስርዓት ኤርትራ ብምእካብ መሳርዖም ኣስሜርካ ምድጋፎም ካልኣይ ኣተኩሮ ናብ ኤርትራውያን መንእሰያት አንጻር ስርዓት ኤርትራ ምንዕዓቦም መሳርዖም ከዓ ምውዳብ ሳልሳይ ካብ እስላማውያን ተቃዋምቲ ንስርዓት ኤርትራ ብምጥቃም ኣብ ውሽጦም ሃይማኖታዊ ክብርታት ብምዝራእ ወይ ብምስራጽ ሃይማኖታዊ ቅኒት ምህራም ነስላም አንጻር ካልኦት ምንዓዓብ ራብዓይ ኣብ ውሽጢ ህዝቢ ኤርትራ ቀቢላዊ ጽልኢ ምዝራእ ሓሙሻይ ጽርግያ ኤርትራ አንጻር ስርዓት ኤርትራ ተቃውሞታትን ኣድማታትን ምእንቲ ክገብር ንምድፍፋእ ምፍታን ሻድሻይ ንስርዓት ኤርትራ ዝቃወሙ ሓይልታት አልእኽዋን አልሙስሊምን ኣብ ዓውድታት ነተኩትን ምውዳድ ድብያታትን ቅትለት ኣገደሲ ሰባትን ምስልጣኖም ምድጋፎምን ምድላዎምን ካብኡ ናብ ኤርትራ ሰዲድካ ስርሒታት ከም ዝፍጽሙ ምግባር ሻውዓይ ናይ ስርዓት ኤርትራ ጸለውቲ መራሕቲ መቐንጻል ሻሙናይ ኣብ ኤርትራ ዘሎ ቁጠባዊ ከባቢታት ምዕናው ታሽዓይ ተጻባኢ ዜና ምጽዓቕ ዓስራይ ኣብ ውሽጢ ኣህጉራዊ ውድባትን ናይ ወፃኢ ሃገራትን ንፍጹም ስእነት ሰብኣዊ መሰል ኣብ ሃገረ ኤርትራ ምግዋሕን ሰነዳትን ቪድዮታትን ምስናቆምን ዓጀብ ዘብል ውጥን እቲ ንምብራቃዊ ሱዳን ዝምልከት ቀቢላዊ ምንቋትን ዝርዝራቱን ኣብ ቀጻሊ መግለጽታት ከቐርብ እዮም ዓወትን ሓፋሽ ሚኒስትሪ ዜና ኣስመራ 28 ሕዳር 2019